ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ደረጃ ምክያስ ማእኸላይ ናብ ካልኣይ ደይቡ። ትማሊ ብሓምሻይን መዛዘምን መድረኽ ቀጺሉ ዝወዓለ ዙር ኢራንን ኣዘርባይጃንን 2025 ምክያስ ማእኸላይ ካልኣይ ደረጃ ሒዙ ደጊሙ ፖድዮም ዛዚሙ። ኣብዚ ውድድር ወዲ 19 ዓመት ተቐዳዳማይ ምክያስ ማእኸላይ ብውህሉል ነጥቢ ኣብ ቀጠልያ ማልያ ቀዳማይ፣ ኣብ ጻዕዳ ማልያ ቀዳማይ፣ ኣብ ብጫ ማልያ ካልኣይ ብምእታው ብሽልማት ዘቕሪቡ። ብተመሳሳሊ ዜናና ድማ ኤርትራዊ ሳይሞን ኣማኑኤል ቀዳማይ ወጺኡ። ትማሊ ቀዳም 31 ግንቦት 2025 ኣብ ኒስ ሃገረ ፈረንሳ ውልዶ ኤርትራዊ ኣትሌት ሳይሞን ኣማኑኤል 5000 ሜትሮ ቀዳማይ ከም ዝወጸ ተገሊጹ። ኣብ መንጎ ሓማስን እስራኤልን ንኽልተ ወርሒ ተበጺሑ ዝነበረ ስምምዕ ተኹሲ ናይ ምባል ስምምዕ ምስ ኣብቅዐ፣ እስራኤል ኣብ መፋርቕ መጋቢት ኣብ ልዕሊ ሓማስ ዳግማይ መጥቃዕቲ ብምጅማር ክሳብ ሕጂ ትቕጽሎ ኣላ። ሓደ ካብ ላዕለዎት ሓለፍቲ ሓማስ እቲ ኲናት ደው ንምባል ብጅሆ እተተሓዙ ሰባት ነጻ ንምውጻእ ብኣሜሪካ ዝቐረበ እማመ ከም ዘይቕበልዎ ንቢቢሲ ገሊጹ። ኣሜሪካ ዘቕረበቶ እማመ ብእስራኤል ተቐባልነት ከም ዝረኸበን መልሲ ናይ ሓማስ ይጽበዩ ከም ዘለዉን እያ ገሊጻ ነይራ። ማዕኸን ዜና እስራኤል ከም ዘሕለፈኦ ድማ ንሰብ መዚ እስራኤል ብምጥቃስ ንኣስታት 60 መዓልታት ምቁራጽ ተኹሲ ብምግባር 18 ሬሳ ናይቶም ብጅሆ ተታሒዞም እንከለዉ ዝሞቱ ኣብ ክልተ እብረ ክርከቡ፣ ንሶም ከዓ ተኣሲሮም ዘለዉ ፍልስጤማውያን ክፈትሑ ምዃኖም ሓቢሮም። ሰብ መዚ ሓማስ እቲ ብኣሜሪካ ዝቐረበ እማመ ነቲ ኲናት ጠቕሊሉ ደው ከብል ዝብል መሰረታዊ ጠለባቶም ዘየማልእ ምዃኖም እዮም ዝገልጹ። ሓማስ ዝሃቦ መልሲ ኣመልኪቱ ብወገን መንግስቲ እስራኤል ክሳብ ሕጂ ዝተዋህበ ርእይቶ የለን። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ንስድራ ቤት ጅሆ ዝተተሓዝዎም ኣብ ዘሕለፎ መልእኽቲ ንእማመ ፍሉይ ልኡኽ ኣሜሪካ ስቲቭ ዊትኮፍ ከም ዝተቐበሎን ናይ ሓማስ መልሲ ይጽበዩ ምህላዎምን እዩ ሓቢሩ። እስራኤል ብኣሜሪካን ቀጠርን ግብጽን ተኣሚሙ ንኽልተ ወርሒ ዝበጽሐ ምቁራጽ ተኹሲ መዓልቲ ምስ ኣብቅዐ፣ ካብ 18 መጋቢት ኣትሒዛ ናብ ቃዛ ዝኣቱ ሰብኣዊ ረድኤት ብምዕጋት ኣብ ልዕሊ ሓማስ ዳግማይ መጥቃዕቲ ካብ ትጅምር ልዕሊ ክልተ ወርሒ ኣቑጺራ ኣላ። እስራኤል ኣብ ልዕሊ ሓማስ ጸቕጢ ብምግባር ነቶም ክሳብ ሕጂ ኣብ ትሕቲ ሓማስ ጅሆ ተታሒዞም ዘለዉ 59 ነጻ ከተውጽእ እያ ትጽዕር ዘላ። ካብኣቶም እቶም 20 ብህይወቶም ክህልዉ ከም ዝኽእሉ እዩ ዝእመን። እስራኤል ብፍሉይ ካብ 19 ግንቦት ኣብ ቃዛ ከተካይዶ ዝጀመረት መጠነ ሰፊሕ መጥቃዕቲ ንምሉእ ቃዛ ንምሓዝ ዝዓለመ ከም ዝኾነ ቀዳማይ ሚኒስተር እስራኤል ብምግላጽ፣ ንጽባሒቱ ናብ ቃዛ ገለ መሰረታዊ ነገራት ሰብኣዊ ረድኤት ክኣቱ ከም ዘይፈቅድ ኣፍሊጡ ምንባሩ ኣይርሳዕን። ኣብ ዝሓለፈ 10 ሰሙን ጥራሕ ኣብ ቃዛ ኣስታት 4000 ሰባት ከም ዝሞቱ ብሓማስ ዝመሓደር ሚኒስተር ጥዕና ገሊጹ። ሕቡራት ሃገራት ብወገኑ እስራኤል ካብ መጋቢት ጀሚራ ብሰንኪ ተካይዶ ዘላ መጥቃዕቲ ተወሳኺ 600,000 ሰባት ከም ዝተፈናቐሉ ብምግላጽ፣ ብሕቡራት ሃገራት ዝድገፍ IPC ዝተባህለ ትካል ኣብ ዘውጽኦ መግለጺ ድማ ኣብ ዝመጽእ ኣዋርሕ 500 ሰባት ናብ ቀታሊ ጥሜት ክቃልዑ ከም ዝኽእሉ ኣጠንቂቑ። ወሃቢ ቃል ዋይት ሃውስ ክሪን ሊስ ብሓሙስ ንጋዜጠኛታት ኣብ ዝሃቦ መብርሂ፣ እቲ ብገለ ማዕኸን ዜና ኣብ ሓማስን እስራኤልን ተኹሲ ደው ንምባል ተስማዕሚዐን ዝብል ወረ ካብ ሓቂ ዝረሓቐ ብምዃኑ ብምግላጽ፣ እቲ ዝሰደድናዮ እማመ ምቁራጽ ተኹሲ ብወገን እስራኤል ተቐባልነት ረኺቡ እዩ። ዘተ ይቕጽል ኣሎ እዩ ተኹሲ ደው ንምባል፣ እቶም ብጅሆ ተታሒዞም ዘለዉ ናብ ገዝኦም ክምለሱ ከዓ ተስፋ ንገብር ክብል ገሊጻ። እንተኾነ ሓደ ላዕለዋይ ሓላፊ ሓማስ እቲ ብፍሉይ ልኡኽ ኣሜሪካ ስቲቭ ዊትኮፍ ዝቐረበ እማመ ምስ ተቐዲሙ ምስ ወከልቲ እቲ ጉጅለ ክካየድ ዝጸንሐ ዘተ ዝጻረር ነጥብታት ከም ዘለዎ ተገሊጹ። እቲ ሓላፊ ሓማስ ኣብ ግዝያዊ ምቁራጽ ተኹሲ ናብ ቀዋሚ ምቁራጽ ተኹሲ ክሰጋገር፣ መስርሕ ሰብኣዊ ረድኤት ብዘይ ገደብ ናብ ቃዛ ክኣቱ ጠለቦም ምዃኑ ብምግላጽ፣ ስምዒቶም ናብቶም ኣዘዝቲ ኣካላት ብጽሑፍ ክሰዱ ምዃኖም ገሊጹ ኣሎ። ኣቐድም ኣቢላ እስራኤላዊት ማዕኸን ዜና 12 ቀዳማይ ሚኒስተር ቤንጃሚን ኔታንያሁ ንስድራ ብጅሆ ዝተተሓዙ፣ ንሕና ነቲ እማመ ተቐቢልናዮ ኣለና፣ ሓማስ ግና ገና መልሲ ኣይሃበናን ዘሎ፣ ሓማስ ነቶም ጅሆ ሒዝዎም ዘሎ ክፍንዎም እዩ ዝብል እምነት የብልናን፣ እቶም ጅሆ ተታሒዞም ዘለዉ ኣብ ኢድና ክሳብ ዝኣትዉ ከዓ ካብ ቃዛ ኣይንወጽን ኢና ክትብል ኣቃሊሓ ምንባራ ኣይርሳዕን። ሓማስ ብወገና ንኹሎም ተሪፎም ዘለዉ ጅሆታት ነጻ ከፋኑ እንተኾይኑ፣ እስራኤል ነቲ ኲናት ምሉእ ብምሉእ ደው ብምባል ካብ ቃዛ ክትወጽእ እዩ ዝጠልብ ዘሎ። ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍጻም ኣስታት 1200 ሰባት ብምቕታል 251 ሰባት ጅሆ ሒዙ ድሕሪ ምኻዳ እያ እስራኤል ኣብ ልዕሊ ቃዛ መጥቃዕቲ ጀሚራ። ክስካብ ሕጂ እስራኤል ክልተ ግዜ ግዝያዊ ምቁራጽ ተኹሲ ብምግባር 148 ብህይወቶም ነጻ ከተውጽኦም እንከላ፣ ሬሳ ናይ 49 ከዓ ተቐቢላ። እቲ ኲናት ካብ ዝጅመር ብውሕዱ 54,149 ፍልስጤማውያን ከም ዝተቐተሉ ብሓማስ ዝመሓደር ሚኒስተር ጥዕና ይሕብር። ትማሊ እስራኤል ኣብ ቃዛ ብዘካየደቶ ደብዳብ ነፈርቲ ብውሕዱ 54 ሰባት ከም ዝተቐተሉን ካብኣቶም እቶም 23 ኣብ ከባቢ ቡርጁ ኣብ ገዝኦም ከለዉ ከም ዝተደብደቡ ሰብ መዚ ሓማስ ገሊጾም። ሰራዊት እስራኤል ብወገኑ ኣብ ዝሓለፈ መዓልታት ዓሰርተታት ዕላማታት ግብረ ሽበራውያን ከም ዘጥቅዐ እዩ ዝገልጽ። ኣብ ምምሕዳር ሰሜን ቃዛ ናይ መወዳእታ ኣገልግሎት ጥዕና ትህብ ዝነበረት ሆስፒታል ሰራዊት እስራኤል ብቕልጡፍ ክዕጸ ድሕሪ ምእዛዙ ካብ ኣገልግሎት ወጻኢ ምዃና ዳይሬክተር እቲ ሕክምና ገሊጹ። ዶክተር መሓመድ ሳሊህ ኣብ ዝሃቦ ሓበሬታ፣ ሕሙማት ድሕሪ ናይ ክልተ ሰሙን ከበባ ትማሊ ምሸት ካብቲ ኣብ ጀልብያ ትርከብ ሆስፒታል ኣልኣውድያ ብሓይሊ ክወጹ ብምግላጹ፣ ሕጂ ኣብ ሰሜን ቃዛ ትሰርሕ ትካል ጥዕና ከምዘየላ ሓቢሩ። ሓይልታት ምክልኻል እስራኤል ብዛዕባ እቲ ጉዳይ ዝምልከት ዝቐረበ ሕቶታት ክሳብ ሕጂ መልሲ ኣይሃብሉን። እዚ ድማ ተኹሲ ንምቁራጽ ዝግበር ጻዕርታት ኣብ ዝቕጽል ዘሎ እዩ ዝኸውን ዘሎ። ሓማስ እቲ ብኣሜሪካ ቀሪቡ ብእስራኤል ተቐባልነት ዝረኸበ እማመ ምቁራጽ ተኹሲ ብዕምቆት ይግምግም ኣለኹ ዝብል ዘሎ ኮይኑ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሃቦ መግለጺ ድማ፣ እቲ እማመ ክልቲኦም ወገናት ክስማዕምዑ ቀሪቦም እዮም ክብል እምነት ከም ዘለዎ ንማዕኸን ዜና ሓቢሩ። ሓማስ ግን ነቲ ውጥን ቀንዲ ጠለባቱ ዘየማልእ ከም ዝኾነ፣ እስራኤል ነቲ ኲናት ደው ክተብሎ ዝብል እምነት ከም ዘይብሉ እዩ ኣፍሊጡ። እቲ ስምምዕ ን60 መዓልትታት ዝጸንሕ ምቁራጽ ተኹሲ ዘጠቓልል ምዃኑ እዩ ዝንገር። ሓንቲ ኣናህብ ጽዒና ትጓዓዝ ዝነበረት ዓባይ መኪና ብምግልባጣ ዝተበተኑ 250 ሚልዮን ኣናህብ ኣብ መላእ ክፍለ ግዝኣት ዋሽንግተን ከቢድ ራዕዲ ፈጢሮም ኣለዉ። እታ 31,750 ኪሎ ዝምዘኑ ዕስለ ኣናህብ ጽዒና ትጓዓዝ ዝነበረት ዓባይ መኪና ኣብ ጥቓ ደቡብ ካናዳ ምስ በጽሐት እያ ሓደጋ ምግልባጥ ኣጋጢምዋ። ሰራሕተኛታት ህጹጽ ረድኤት ምስ ክኢላታት ኣርባሕቲ ነቲ ሓዛ ኣናህብን ተሓጋጊዞም ነቶም በብዕስለ ካብታ መኪና ዝጠፍኡ ዘለዉ ኣናህብ ንምሓዝ ይጽዕሩ ከም ዘለዉ ተገሊጹ። ክስካብ ዝኾነ ዝኸውን ግን ህዝቢ ካብ መንክስቲ ኣናህብ ንምድሓን እኹል ጥንቃቐ ክገብር ተላብዮም ኣለዉ። ላዕለዋይ ሓላፊ ፖሊስ ዋትንኮፍ ጎኒ ጎኒ ድሕነት ናይ ህዝቢ ብዝከኣል መጠን ዝኸኣልናዮ ነቶም ኣናህብ ንምድሓን እውን ንሰርሕ ኣለና ክብል ገሊጹ። ኣብ ንኡስ ዞባ ድባርባ ዘጋጠመ ሓደጋ ባርዕ ኣብ ኣከባቢ ጉድኣት ኣውሪዱ። ኣብ ንኡስ ዞባ ድባርባ ምምሕዳር ከባቢ ምስላም ኣብ ሰዓታት ድሕሪ ቀትሪ ዘጋጠመ ባርዕ ጫካ ኣብ መጋሃጫን ሃብቲ ገረብን ጉድኣት ኣውሪዱ። እቲ ኣብ እምባ መኮንናት ኣብ ዝርከብ ሕሩም ሕዛእቲ ዝተኸስተ ሓደጋ ብብርቱዕ ንፋስ ተደፊኡ ናብ ኣስታት 10 ሄክታር ከም ዝለሓመ ዝጠቐሰ ኣመሓዳሪ ምምሕዳር ከባቢ ምስላም ኣቶ ኪዳነ በርሀ፣ ህዝብን ኣሃዱ መጥፋእቲ ሓውን ብዘርኣይዎ ተወፋይነት ኣብ ትሕቲ ቁጽጽር ከም ዝኣተወ ገሊጹ። ጠንቂ እቲ ሓደጋ ዋላ እኳ ኣብ መርመራ እንተሎ፣ ካብ ዝተጓሕፈ ቁልዒ ዝጸንሖ ሓሙኽሽቲ ወይ ድማ ሽጋራ ክኸውን ከም ዝኽእል ይእመት። ኣብቲ ቦታ ፍጻመ ዝተረኽበ ኣዛዚ መደበር ፖሊስ ንኡስ ዞባ ድባርባ ካፒተን በራኺ ተኽለማርያም ብወገኑ፣ ኣብዚ ዓመት ብሸለልትነትን ዘይሓላፍነታዊ ተግባራትን ኣብ ጎቦ ገዳም ቅድስቲ ማርያምን እምባ መኮንናትን ሰለስተ ግዜ ተመሳሳሊ ሓደጋታት ከም ዘጋጠመ ብምጥቃስ፣ ጠንቁ ንምጽራይ መርመራታት ይቕጽል ከም ዘሎ ሓቢሩ። ኣብ መወዳእታ ካፒተን በራኺ፣ ነቲ ባርዕ ንምቁጽጻር ነበርቲ ብሓፈሻ መንእሰያት ድማ ብፍላይ ንዝወሰድዎ ንጡፍ ስጉምቲ ሞጊሱ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።